ሃሌሉያ ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ ሃሌሉያ ፕሮግራምና ብስም አቦን ወድን መንፈስ ቅዱስን ሓደ አምላኽ በጸሎት ክንጅምሮይና ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ ሃሌሉያ ካብ ቃል አምላኽ ክንብሜሞ ቦጌርና ድማ ክንጽልይና ሃሌሉያ ሃሌሉያ ወንጌል ዮሐንስ ምዕራፍ 10 ጥቅስ 10 ሃሌሉያ ከምዚ ድማ ይብል ሰራቂ ብጀካ ክሰርቅን ክሓርድን ከጥፍእን ኢሉ አይመጽን እዩ አነግና ህይወት ምስተረፉ ምእንቲ ክረኽባኤ ዝመጻኹ አሜን ሃሌሉያ ኢየሱስ ዝመጸ ናብ ዝምድሪ ህይወት ምስትርፉ ክህበና ይመጽዩ ሃሌሉያ ሃሌሉያ ከመይ ዝበለ ብሩኽ አምላኽ ይዘለና ሃሌሉያ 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 እስከ ክበዝሓልና ዚ ህይወት ዝኽንጽሊና ሃሌሉያ ምድሓን ክኸውን ሰላም ክኸውን ዕረፍቲ ክኸውን ሃሌሉያ ሃሌሉያ ሰባትና ቤት አምላኽ ክመጹ ናብ ኢየሱስ ክመጹ አብ ኢየሱስ ከዓርፉ ሃሌሉያ ጾሮም ከራግፉ ክንጽሊና ሃሌሉያ ኢየሱስ ክርስቶስ ጎይታዩ ትንዓና ዘድሓና አምላኽ ሃሌሉያ ሕጁን ህያዊ አይተለወጠን ሃሌሉያ በበዓል ጳውሎስ ሰርሕ ዝነበረ አምላኽ ሕጁን ይሰርሓሎ ሃሌሉያ ሱዘል ዓለማዊ አምላኽ ሃሌሉያ ሬስከላ ሐራባሽ ግዴባሳና ማሐራቦሴ ኢየሱስ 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 ንባረኸካለና ጎይታ ልዕል ነብለካለና ክብሪ ንህበካለና ኢየሱስ ንስኻ በይንኻ ልዕል በለልና ጎይታ ከማኻ ዝበለ አምላኽ የለን ሃሌሉያ ጎይታ ሕጂ ድማ ንልምነካለና ሃሌሉያ አብ ቅድሜኻ ንቀርባለና ጎይታ ሃሌሉያ ደገፍካ ሓገዝካ ክበዝሓልና እግዚአብሔር አቦ ምድሓን ክኸውን በዚ ምሸት ሲ ጎይታ ሃሌሉያ ሰላም ክኸውን ሓጎስ ክኸውን ጎይታ ናትካ ሓጎስ ተሐቀኛ ሓጎስ ጎይታ ናትካ ሃሌሉያ ንሱ ክበዝሕ እንጽልያለና እግዚአብሔር አቦ ሃሌሉያ ሰባት ክድሕኑ እንጽልያለና እግዚአብሔር አቦ ሃሌሉያ ምድሓን ካብ እግዚአብሔር ይጽሑፍ እዩ ሃሌሉያ መንፈስ ቅዱስ ይጽውዕ ሃሌሉያ ሃሌሉያ ንሕናውን መታዓይቲና ሃሌሉያ ጎይታ እንጽልያለና ሃሌሉያ ጎይታ በዚ ምሸት ሲ ምድሓን ክኸውን ሃሌሉያ ኢየሱስ ምሕረትካ ክበዝሓልና ሃሌሉያ ፍቅርካ ክበዝሓልና በዚ ምሸት ሲ እግዚአብሔር አምላኽና እንጽልያለና ወአምላኽና ስለዝገብር ተመስገን ልዕል በል ክበር ተመስገን አሜን ሃሌሉያ ሬስካላ ሐራባሽ ሽሪባስካላ በሐራባሳናማ ሃሌሉያ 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 ኢየሱስ ኢየሱስ ተመስገን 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 ኢየሱስ ተመስገን ተመስገን አቦ ተመስገን ተመስገን ጎይታ ተመስገን አቀድምና ነመስግነካለና ጎይታ ሃሌሉያ ከይኮነ ሁሉ ነመስግነካለና ልዕል ነብለካለና እግዚአብሔር አቦና ሃሌሉያ ሬስካላ ሐራባሺ ካና ማሐራቦሲ ላኪና ማሐራቦስ ኪሊባሽ ካራባሳ ጎይታ ተመስገን ነብለካለና ሃሌሉያ ተባረኽ ነብለካለና ኢየሱስ ኢየሱስ ተመስገን ሃሌሉያ ጎይታ ተመስገን ሃሌሉያ ከምቲ ዝረዳእኻና ንስኻ እግዚአብሔር አቦ ከምቲ ናብ ምድሓን ዘምጻኻና እግዚአብሔር አቦ ሃሌሉያ በዚ ምሸት ዝውን ምድሓን ክኸውን ጎይታ ሃሌሉያ ንጽልያለና ጎይታ ሃሌሉያ ምድሓን ክኸውን ሰላም ክኸውን እግዚአብሔር አቦ ዕግርግር ክሃድ እግዚአብሔር አቦ ሃሌሉያ ቤተይ ቤት ጸሎት ኢልካ እግዚአብሔር አቦ ሃሌሉያ ኩሉ ሰብ ናባኻ ክመጽእ እግዚአብሔር አቦ ሃሌሉያ አባኻ ክዓርፍ እግዚአብሔር አቦ ሃሌሉያ ዒንትኡ ካብ ጎቦታት እግዚአብሔር አቦ ካብ ሓያላት ዝበሃሉ እግዚአብሔር አቦ ሃሌሉያ
ካብዛ ዓለም አልዒሉ እግዚአብሔር አቦ ናባኻ ክገብን እንጽልይ ኣለና እግዚአብሔር አቦ አባኻ ክዓርፍ እግዚአብሔር አቦ እስኻ ናይ ዘለዓለም ህይወት ቃል ኣለውካ ካባኻ እሞ ናበይ ክኸይድ ጎይታ ሃሌሉያ ናበይ ክንከይድ ኢየሱስ ሃሌሉያ ንስኻ ናይ ዘለዓለም ሰላም ኣለካ ጎይታ ዕረፍቲ ለካ ኢየሱስ ሃሌሉያ ክብሪ ንዓኻ ጎይታ ምሕረትካ ክበዝሓልና በዚ ምሸት ሲ ጎይታ እንጽልይ ኣለና ኢየሱስ ሃሌሉያ ምሕረትካ ክበዝሕ ጎይታ በዚ ምሸት ሲ እንጽልይ ኣለና ሃሌሉያ بخبري بقرما ختقلت እግዚአብሔር አቦ በኃይል ختقلت እንጽልይ ኣለና እግዚአብሔር አቦ ሃሌሉያ ነተንዝደል ያኻ ነፍሳት ክትርከበለን እንጽልይ ኣለና እግዚአብሔር አቦ ሃሌሉያ ሬስካ ለሐራባሲ ካና ማሐራቦሳ ሻካ ራባሲ ካላባሃያ ሬስኬኔ ማራቦስኪ ሊባሽ ካራባስ ሌባ አኪኖ ማሐራባስኪ ሊቦሽኪ ሊባሳናማ አሪኮ ፓራባሲ ካላባሽ ከሬባስ ሳላባ ኢየሱስ ኢየሱስ ስምካን ጽውዕለና ስምካን ዕብየለና እግዚአብሔር ሃሌሉያ ክብር ንገስ ንስኻ ሃሌሉያ ኢየሱስ ምሕረትካ ስለዝበዝሐልና ተመስገን ሰላምካ ስለዝበዝሐልና ተመስገን ሓጎስ ስለዝኾነልና ጎይታ ውሽጥ ልበና በአኻ ስለዝዓረፈ ጎይታ ነመስግነካ ኣለና ተመስገን ኢየሱስ ተመስገን ጎይታ ሃሌሉያ ሃሌሉያ Hallelujah, hallelujah. كمحرتك استلعليو تويل زلخو نتاوي موتي بأخا تحليو معبلك قلابت كنا وتأخرنات قلتمكا تترئيسي حلخو بهدأ معبلك قلابت كنا وتأخرنات هداوكا تترئيسي حلخو بهدأ محرتك محرت كايو سلام كايو سلام كايو عبد زبط حني كباي زخانة لقري الليل كباي زخانة لقري الليل بخايو كله بخايو بخايو كله بخايو محرتك يبزي حلي محرتك كوينو لي كبخايو بزي حلي بأخا خوينو لي بأخايو تسبقو لي بأخا خوينو لي بأخايو تسبقو لي بأخا خوينو لي مهرتو ياسدنقኝ ለጌታዬ መዝሙር ባመጣ ሊያነቃቃኝ ያምላኬ መንፈስ ሊዳስሰኝ በኔ ላይ ወጣ እዚህ አይደርስም ዋጋም የለው በሰዎች አፍ የተባለ ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው ምህረቱ እያስደነቀኝ ለጌታዬ መዝሙር ባመጣ ሊያነቃቃኝ ያምላኬ መንፈስ ሊዳስሰኝ በኔ ላይ መጣ እዚያ አይደርስም ዋጋም የለው በሰዎች አፍ የተባለን ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው አይገርምም ወይ አይገርምም ወይ አይገርምም ወይ አይገርምም ወይ አይደንቅም ወይ
አይደንቅም ሆይ አይደንቅም ሆይ አይደንቅም ሆይ እንደ ገባኝ መጠን እንደ ተረዳሁት አምላኬ ባመልከው ምነው ቅር የሚይዘኝ ምነው ቅር የሚይዘኝ ከልብ ይሁን እንጂ ከውስጥ መንፈሴ እረስ እንደ ዳዊት ላጉቴን ባመልከው መልኩ አይደለችም የኔ ዳኛ ላይ ነው የኔ ዳኛ ላይ ነው ምህረቱ እያስደነቀኝ ለጌታዬ መዝሙር ባመጣ ያነቃቃኝ የአምላኬ መንፈስ ሊዳስሰኝ በእኔ ላይ መጣ እዚያ አይደርስም ዋጋም የለውም በሰዎች የተባለን ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው ምህረቱ እያስደነቀኝ ለጌታዬ መዝሙር ባመጣ ያነቃቃኝ የአምላኬ መንፈስ ሊዳስሰኝ በእኔ ላይ ወጣ እዚያም አይደርስም ዋጋም የለውም በሰዎች አፍ የተባለን ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው አይገርምም ወይ አይገርምም ወይ አይገርምም ወይ አይገርምም ወይ አይደንቅም ወይ አይደንቅም ወይ አይደንቅም ወይ አይደንቅም ወይ እንደ ገባኝ መጠን እንደ ተረዳሁት አምላኬ ባመልከው ምነው ቅር የሚይዘኝ ምነው ቅር የሚይዘኝ ከልብ ይሁን እንጂ ከውስጥ መንፈሴ እረስ እንደ ዳዊት ራቁቴን ባመልከው መልኩን አይደለችም የኔ ዳኛ ላይ ነው የኔ ዳኛ ላይ ነው ምህረቱ እያስደነቀኝ ለጌታዬ መዝሙር ባመጣ ሊያነቃቃኝ የአምላኬ መንፈስ ሊዳስሰኝ በእኔ ላይ መጣ እዚያ አይደርስም ዋጋም የለውም በሰዎች አፍ የተባለን ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው ምህረቱ እያስደነቀኝ ለጌታዬ መዝሙር ባመጣ ሊያነቃቃኝ የአምላኬ መንፈስ ሊዳስሰኝ በእኔ ላይ መጣ ሃሌሉያ እዚያም አይደርስም የተባለን ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ እኔ አውቀው የለምን እንደረዳ ከጨለማ አውጥቶ ቀን ያወጣልኝ ቀን ያወጣልኝ የምን ቁጠባ ነው ምንድነው ዝምታ ምስጋና ይድረሰው ለሰራዊት ጌታ ለሰራዊት ጌታ እኔ አውቀው የለም ያደረገልኝ ከጨለማ አውጥቶ ቀን ያወጣልኝ ቀን ያወጣልኝ የምን ቁጠባ ነው ምንድነው ዝምታ ምስጋና ይድረሰው ለሰራዊት ጌታ ለሰራዊት ጌታ የምን ቁጠባ ነው ምንድነው ዝምታ
ጭብጨባ ይድረሰው ለሰራዊት ጌታ ለሰራዊት ጌታ የምን ቁጠባ ነው ምንድነው ዝምታ እልልታ ይድረሰው ለሰራዊት ጌታ ለሰራዊት ጌታ የምን ቁጠባ ነው ምንድነው ዝምታ እልልታ ይድረሰው ለሰራዊት ጌታ ለሰራዊት ጌታ ምህረቱ እያስደነቀኝ ለጌታዬ መዝሙር ባመጣ ሊያነቃቃኝ የአምላኬ መንፈስ ሊዳስሰኝ በእኔ ላይ ወጣ እዚያ አይደርስም ዋጋም የለው በሰዎች አፍ የተባለን ሰው አይገርምም ወይ በቸርነቱ ለጌታ ክብር ኢየሱስ ያስነሳው አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ እንደ ገባኝ መጠን እንደተረዳሁት አምላኬ ባመልከው ምነው ቅር የሚይዘኝ ምነው ቅር የሚይዘኝ ከልብ ይሁን እንጂ ከውስጥ መንፈሴ እኔስ እንደ ዳዊት ራቁቴን ባመልከው መልኩን አይደለችም የኔ ዳኛ ላይ ነው የኔ ዳኛ ላይ ነው ምህረቱ እያስደነቀኝ ለጌታዬ መዝሙር ባመጣ ያነቃቃኝ አምላኬ መንፈስ ሊዳስሰኝ በእኔ ላይ መጣ እዚያ አይደርስም ዋጋም የለው በሰዎች አፍ የተባለን ሰው አይገርምም ወይ በቸርነቱ ለሱ ክብር ጌታ ሲያስነሳው ሃሌሉያ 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 ኢየሱስ ሃሌሉያ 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 ወይታ ሕጁን ነመስግነካ ለና ሃሌሉያ ምድሓን ካባኻይ እግዚአብሔር አቦ ሃሌሉያ ምድሓን አባኻይ ዝርከብ እግዚአብሔር አቦ ዕረፍቲ አባኻይ ዝርከብ ሰላም አባኻይ ዘሎ ጎይታ ሃሌሉያ ዓለም ክትህበና አይትኽእልን እያ ነገስታት ክህቡና አይክእሉን እዮም ሰላም ጎይታ ሃሌሉያ ካብ ደቂ ሰባት ሰላም አይመጽእን በኢየሱስ ክርስቶስ ስም ንጽልያለና ጎይታ ሰላም ካባኻ ኸውን ምርግጋእ ካባኻ ኸውን ጎይታ ዕረፍቲ ካባኻ ኸውን ኢየሱስ ሃሌሉያ ልዕል ነብለካለና ጎይታ ሃሌሉያ ሬስካላ ሃራባሲ ካናማ ሬካራቦስ ካላባ ሃራቦስ ጎይታ ናባኻ ክመጹ ሃሌሉያ ዕረፍቲ ደልዮም ዝሕለውሉ ዘለው እግዚአብሔር አቦ ሃሌሉያ ዝጭነቁ ዘለው እግዚአብሔር አቦ በዛ ሰዓት እዚ እግዚአብሔር አቦ ካባኻ ዕረፍቲ ክኾነሎም እግዚአብሔር አቦ ካባኻ ሰላም ክበዝሓሎም እግዚአብሔር ሃሌሉያ ሬስካላ ሃራቦስ ኪሪባስ ሰላባ አኪኖማ ሃራቦስ ኪሪባስ ሰላባ ሬካናማ ሃራቦስ كبري نعها قويتا كبري نعها يسوس هاللويا حيلينات كاي قويتا هاللويا مدحانات كاي እግዚአብሔር هاللويا عرفتي كابا كاي እግዚአብሔር أبو مونا مسكنا كالونا هاللويا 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 يسوس Jesus, Jesus,
ኢየሱስ ኢየሱስ ሃሌሉያ ኢየሱስ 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 ሃሌሉያ ሃሌሉያ መገድን ሓቅን ኢየሱስ እዩ ምንጪ ናይ ህይወት ወይታዩ ካልእ መድሕን የለን ካልእ መድሕን የለን ካልእ ጎይታ የለን ካልእ መድሕን የለን ሓወይና ዓናይ እንዶ ሓወይና ዓናየ ናበይ ናብ ቤት እግዚአብሔር ኣቶም ንዑናይ እንዶ ኣቶም ንዑናየ ናበይ ናብ ቤት እግዚአብሔር ሓወይና ዓናይ እንዶ ሓወይና ዓናየ ናበይ ናብ ቤት እግዚአብሔር ሓብተይ ንዕናይ እንዶ ሓብተይ ንዕናየ ናበይ ናብ ቤት እግዚአብሔር ንዓንዶ ንዓናይ ናብ ቤት ኣምላኽካ ብዘይክኡ የለን ዝሓየሽ ንዓኻ ናይ ሓቂ ቤትካ ኣይኮነትን ዘለኻያ ዓለም ክእዛኽራያ ነዓ ናትካ ኣይኮነትን ነዓ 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 ናይ ብሓቂ ቦኻ ናይ ብሓቂ ቤትካ نعخ تبلو انت تملسك نع نعنا انا نع نعنا انا قدام حد راي تخون جزاخم زي بالكا نع اتوبيتك نع نع اتوبيتك بيت املخ نحق بوتاخ نع نع اتوبيتك بيت املخ يو نحق قدام حد راي تخون كزاخم زي بالكا نع اتوبيتك نع نع اتوبيتك بيت املاخيو نحق بوتاخ حوينا عنا يندو حوينا عنا نبي نبيت እግዚአብሔር حبتين عنا يندو حبتين عنا نبي نبيت እግዚአብሔር قدام من قدي سمعوا دلخا متعال يسوس فليت كادو لخا نعندو تملس جيزي آخي ليو انتاي كتب يلو مودات أخوين نعا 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 علم آريقايا ملكا عاون بريو زتود مان انتاي قد حنسسلو نعا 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 معصوخي تعصوي جزي محرت كلو نعا غلتي فكاتو نعا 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 بيت أملاخيو نحق بوتاخا نعا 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 بيت أبو خايو نحق بوتاخا حوينا عنا يندو حوينا عنا نبي نبيت እግዚአብሔር حبتين عنا يندو حبتين عنا نبي نبيت እግዚአብሔር عتم نعنا يندو عتم نعنا نبي نبيت እግዚአብሔር حوينا عنا يندو حوينا عنا نبي نبيت እግዚአብሔር حبتين عنا يندو حبتين عنا نبي نبيت እግዚአብሔር هللويا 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 يسوس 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 هللويا Thank you Lord تمسكن قويتا
تبارك قويتا هاليلويا هاليلويا أباخا عرفت زلو تمسكن أباخا سلام سلزلو تمسكن أباخا متسننع سلزلو تمسكن أباخا مبرتع سلزلو تمسكن أباخا محيال سلزلو تمسكن تبارك قويتا هاليلويا بأخا سلز عرفنا تمسكن بأخا سلز قسنا تمسكن عرفتي سلز هون كان هيوتنا نمسكنك كالونا هيوت مسترفو سلز هاب كاننا قويتا سلز بارخ كاننا لعلنا بلا كالونا قويتا كل سلام كاباخا يخوين لنا ناي مسكال كاوعلتي قويتا هاللويا لعلنا بلا كالونا كبرين هبا كالنا يسوس هاللويا حجون اكزيابي ربو دقيمنا اكزيابي ربو هاللويا نتسألي علينا بكدميخا اكزيابي ربو عرفت زيرخبو اكزيابي ربو بأخا عرفو نتسألي علينا بأخا سلام كبز حلوم نتسألي علينا محرت كبز حلوم نتسألي علينا هاللويا نابخا مقياي كخون نتسألي علينا قويتا هاللويا قويتا لعلبل قويتا تبارخ لإسخات رح خبر قويتا أبي وتنا نسخات رح نقس اكزيابي ربو تمسكن سلزرد أخانا تمسكن حيل سلزخون كانا تمسكن متسننع سلزخون كانا تمسكن استرفق زينا ونحجنا بخان عقبال لنا قويتا حجون بقالك اختزاربنا اكزيابي ربو بحيل ختمت اكزيابي ربو نتسلي علونا بقالك اختزاربنا اكزيابي ربو فوس زدلي فوس اختبو اكزيابي ربو متسننع زدلي متسننع اختبو اكزيابي ربو فلتات نزدليو فلتات كتسلقو اكزيابي ربو نتسلي علونا اكزيابي ربو هاليلويا مرونا لبنا نكتكفت اكزيابي ربو تسنيلنا خنسمعك اكزيابي ربو نتهياو قالك خنسمع اكزيابي ربو قويتا نتسلي علونا كترد أنا نتسلي علونا كتحجزنا تأجها خبز حالنا نتسلي علونا قويتا إذا لا تجبر نمسكنا كالونا Jesus mighty name تسألنا آمين هاليلويا እግዚአብሔር ይመስገን እግዚአብሔር እንደገና አዲስ ለዛሃበና ስሙ ካብ ዘለዓለም ንዘለዓለም ይኽበር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሕያውነቱ ካብ ዘለዓለም ንዘለዓለም እዩ ናይ ኢየሱስ ክርስቶስ ምድሓን ዘለዓለማዊ ጸጋን ክብሩን አሞቱን አብትንሳኤውን ዝተሰረተ ዘለዓለማዊ ሐቂ እዩ ዘለዓለማዊ ሐቂ ንዘለዓለም በህይወት የነብር ሎም ምሸት ውዳሰ ንህበካ ዝመስለካ የለን ዝወዳደረካ የለን እስኻ ዘለዓለማውን ሕያውን ዝኾንካ ጎይታ ካብ ዘለዓለም ንዘለዓለም موت شعيركا أمان أبوها بكبر زعركا يسوع كريستوس مانم كأربو أبزيك البرهان بخبرة نبر السخاء مون عها كبر نهبك لنا شمكا هياويو زل عالماويو بشمكا أمينا نتصدق بشمكا أمينا هيوت نقبل بشمكا أمينا نفوس بشمكا أمينا نخبرها دونبل أزل علما وسمكا كابزل علم نزل علم هياوي مو
الزلالماو شمكا منفس قدوسن بحيلن اما اخلنا بخبري ختقلصو نصلي علينا اتزيلوت زلالماو شمكا اتزلالماو كبرغا اتزلالماو موغسكا اما اخلنا يفسس بستفرالي مقدي نزي قال املاخ سمعو كم تزد اليوم متن ጸጋኻን መንፈስካን ኃይልኻን ክብርኻን ፈውስኻን ሰህልኻን ምሕረትካን እቲ ሓራ ዘውፅእ ዘለዓለማዊ ቃልካ ኣብ ውሽጥን ኣብ ደገን ብምልኣት ይፍሰስ እቲ ህይወት ዝህብ ቃልካ መንፈስ ቅዱስ ይገለጽ ተሪፉ ዘሎ ግዜ ኩሉ ንዓኻ ሓሊፍና ንህበካ ኣለና ጎይታ በኢየሱስ ክርስቶስ ስም ዝኾነ ይኹን ናይ ጸልማት ኃይሊ ይፈራርስ ምኽሪ ዲያብሎስ ምኽሪ ኣጋንንቲ ካብ ዘለዓለም ንዘለዓለም ይውደቕ እቲ ናትካ ክብርን እቲ ሓያል ሽምካ ኣብ ማእኸልና ብኽብሪ ይገለጽ ክብሪ ኩሉ ንዓኻ ይኹን አሜን እግዚአብሔር ይመስገን ኢየሱስ ክርስቶስ ተማለን ሎመን ንዘለዓለም ሕያው እዩ ሕያውነቱ ካብ ዘለዓለም ንዘለዓለም እዩ እዚ ዘለዓለማዊ ዝኾነ ጎይታ እቲ ጸጋን ሓቅን ኮይኑ ዝተገለጸ ጎይታ ስጋ ለቢሱ ዝተገለጸ ጎይታ ንሱ ሞት ስዒሩ ኣብ የማን አብኡ ብኽብሪ ይነብር ኣሎ ኢየሱስ ክርስቶስ ንሱ ሕያው እዩ ሎም ምሸት እንደገና ካብ ግብረ ሐዋርያት ንትዘል ዓለማውን ሕያውን መወዳእታ ዘይብሉ ክብሪ ተጎናጺፉ ኣብ የማን አብኡ ብግብሩ ዝኸበረ ጎይታ ኢየሱስ ክርስቶስ ብዛዕባኡ እንደገና ካብ መጽሐፍ ቅዱስ ክሪኢና ግብረ ሐዋርያት ምዕራፍ 3 ዘሎ ክፍሊ ካብ 1 ክሳብ 16 ዘሎ ክነንብቦ ኢና ኢየሱስ ክርስቶስ ክሳብ 10 ክነንብቦ ኢና ኢየሱስ ክርስቶስ ተማልሎመን ንዘለዓለም ሕያው እዩ እነሆ ኸዓ ጴጥሮስን ዮሐንስን በታስዒቲ ሰዓት በጊዜ ጸሎት ናብ ቤተ መቅደስ ይድይቡ ነበሩ ካብ ዝውለድ ጀሚሩ ዝለመሰ ሓደ ሰብኣይ ነበረ ካብቶም ናብ ቤተ መቅደስ ዝኣቱ ምጽዋት ምእንቲ ክልምን ከዓ ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ኣፍ ደገ ቤተ መቅደስ ይቐምጥዎ ነበሩ ንሱ ድማ ጴጥሮስን ዮሐንስን ናብ ቤተ መቅደስ ከኣቱ ከለዉ ምስ ረኣዮም ክምጽኡ ትሉ ለመኖም ጴጥሮስ ናብኡ ኣተኲሩ እናጠመተ ምስ ዮሐንስ ኮይኑ ናባና ጠምት በሎ ንሱ ከዓ ካብኣቶም ገለ ዝረክብ መሲልዎ ኣተኲሩ ጠመቶም ጴጥሮስ ድማ ወርቅን ብሩሩን የብልናን እቲ ዘለና ግና እህበካ ኣለኹ ብስም ኢየሱስ ክርስቶስ ናዝራዊ ተንስ እሞ ኪድ በሎ በየማነይቲ ኢዱ ሒዙ ከዓ ኣተንስኦ ብውን ኣእጋሩ ዓካሪቱን ጸንዐ በድዲሉ ከዓ ደው በለሞ ተዛወረ ተዛወረ ተሰራሰረን ንኣምላኽ እናመስገነን ድማ ምስኣቶም ናብ ቤተ መቅደስ ኣተወ ኩሎም እቶም ህዝቢ ድማ ክምለስን ንኣምላኽ ከመስግንን ከሎ ከምልኽን ንኣምላኽ ከመስግንን ከሎ ረኣይዎ ንሱ እቲ ኣብታ ጽብቕቲ እትበሃል ኣፍ ደገ ቤተ መቅደስ ተቐሚጡ ምጽዋት ዝልመን ዝነበረ ምዃኑ ምስ ኣለለይዎ በቲ ኣብኡ ዝኾነ ነገር ተደነቁን ተገረሙን ኣብዚ ክፍሊ እዚ ክልተ ናይ ጎይታና መድሕና ኢየሱስ ክርስቶስ ቀደምት ሐዋርያት
ኢና ንርኢ ኣብዚ ክፍሊ እዚ ግብረ ሃዋርያት እቶም ቀደምቲ ሃዋርያት ናይ ጎይታና ናይ ኢየሱስ ክርስቶስ መድህን ዝኾኑ ጴጥሮስን ዮሐንስን ኣብ ቤተ መቅደስ ኣብ ታሽዐይቲ ሰዓት ከኣቱ ከለዉ ኣብታ ጽብቕቲ እትበሃል ቤተ መቅደስ ከባቢ ዝተደነሰ ሰብ ኣብኡ ኣብቲ ኣፍ ደገ ቤተ መቅደስ ኮፍ ኢሉ ምጽዋት ክምጽውትሉ ዝጽበ ዝነበረ ሓደ ሰብ ነይሩ። እቲ ሰብ ዝለመሰ ሰብ ካብ ምዃኑ ሰብኣይቲ ዝለመሰ ሰብ ካብ ምዃኑ ዝተለዓለ ሰባት ጸይሮም የምጽዎሞ ኣብቲ ኣፍ ደገ ቤተ መቅደስ የቐምጥዎ። ኣብቲ ኣፍ ደገ ቤተ መቅደስ ብሰብ ተጸይሩ ዝመጽእ ነብሱ ኽኢሉ ክኸይድ ነብሱ ኽኢሉ ክኣቱ ነብሱ ኽኢሉ ክወጽእ ዝኽእል ሰብ ኣይነበረን። ዝለመሰ ሰብ እዩ። ዓጻጽምቱ ኩሉ ዝለመሰ የእጋሩ ዝለመሰ ሰብ ነይሩ። እዚ ሰብ እዚ ንኽንደይ ዓመታት ኣብኡ ከም ዝተቐመጠ መጽሓፍ ቅዱስ ኣይነግረናን። ግን እዚ ሰብ እዚ ንሓያሎ ግዜ ብሰብ እንዳተጸረ ኣብኡ ይቕመጥ ከም ዝነበረ ግን መጽሓፍ ቅዱስ የተንበሃልና እዩ። እዚ ሰብ እዚ ሓደ ልማድ ነይርዎ። ኩሉ ሻዕ ካብ ገዝኡ ናብቲ ቤተ መቅደስ ጸይሮም ክወስድዎ ከለዉ ኣብቲ ሰብ ሕልና ዝመላለስ ሓደ ነገር እዩ። ምጽዋት ክቕበል ዝምጽውትዎ ሰባት ናብቲ ቤተ መቅደስ ወይ ናብቲ ቤተ ጸሎት ዝኣትዉ ሰባት ክምጽውትሉ ዝጽበ ዝነበረ ሰብ እዩ። ምጽዋት ደልዩ ዝመጽእ ካልእ ነገር ኣብ ኣእምሮኡ ኣብ ሕልንኡ ኣይነበረን። እዚ ሰብ እዚ ኩሉ ሻዕ ደጋጊሙ ንዘበናት ኣብቲ ኣፍ ደገ ቤተ መቅደስ ተቐሚጡ እዩ። እዚ ሰብኣይ እዚ ተቐሚጡ እዩ ንነዊሕ ዘበናት ምጽዋት ተቐቢሉ እዩ። ኣብቲ ቤተ መቅደስ ከባቢ ዝፍለጥ ሰብ እዩ። ዝለመሰ ሰብ ምጽዋት ዝቕበል ዝምጽወት ሰብ ከም ዝኾነ ናብቲ ቤተ መቅደስ ዝኣቱ ሰብ ኩሉ ይፈልጦ እዩ። ንሰብ እዚ ሰብ ኩሉ ኣብታ ቤተ መቅደስ ዝኸይድ ሰብ ኩሉ ይፈልጦ እዩ። ኣብታ ቤት ጸሎት ዝኸይድ ሰብ ኩሉ ይፈልጦ እዩ። ንምንታይ? ኣብቲ ኣፍ ደገ ቤተ መቅደስ ኣብታ ጽብቕቲ ዝተባሃለት ስፍራ ተቐሚጡ ምጽዋት ዝጽበ ሰብ ነይሩ እዩ። ሰብ እዚ ንዘበናት ከምዚ ተመላሊሱ እዩ። ንዘበናት ብኸምዚ ዓይነት ህይወት ኣሕሊፉ እዩ። ሰብ ይጸሮ ምጽዋት ተቐቢሉ እንደገና ጸይሮም ሒዞሞ ይኸዱ። ብሰብ ሓይሊ ዝመላለስ ዝነበረ ሰብ እዩ። ሓደ መዓልቲ ግን ፍልይቲ መዓልቲ ነይራ ኣብ ህይወቱ። ፍልይቲ መዓልቲ እያ። እታ መዓልቲ እቲኣ ዝተፈለየት መዓልቲ እያ። ናይ ጎይታና ናይ መድሕና ኢየሱስ ክርስቶስ ሃዋርያት ናይ ወንጌል መልእኽተኛታት ብኡ ይሓልፉ ነይሮም። ናብቲ ቤት ጸሎት ከኣቱ ይኸዱ ነይሮም። እቲ ሰብ እቲ ምጽዋት ክህብዎ ሓቲትዎም። እዚ ሰብ እዚ ምጽዋት ይሓቲቱ። ካልእ ዝሓተቶ ነገር የለን። ልማዱ ኩሉ ሻዕ ዝገብሮ ዘይቋረጸ ነገር እንታይ እዩ? ምጽዋት እዩ። ሓደ መዓልቲ ኸማን ፈውሲ ተጸቢዩ ኣይፈልጥን። እዚ ሰብ እዚ ኣብ ልቡ የለን፣ ኣብ ሕልንኡ የለን። ንምንታይ? ቅድሚኡ ዝተፈወሱ ስለ ዘይረኣየ ኢየሱስ ክርስቶስ ስለ ዘገልገለ ግን ሰሚዑ ይኸውን እዩ ብዛዕባ ፈውሲ። ቅድሚ ሃዋርያት ጎይታና
مدحنا ኢየሱስ ክርስቶስ ኣብ ዝተፈላለዩ ቦታታት ተአምርትን ተአምራትን ገይሩ ብዛዕባ ተአምርትን ተአምራትን ኣፍልጦ ከም ዝህልዎ ርግጸኛዬ ንምንታይ ኣብቲ ቤተ መቅደስ ከባቢ ኣብቲ መንፈሳዊ ከባቢ ስለ ዘሎ እዚ ናይ ጎይታና ናይ መድሕና ናይ ኢየሱስ ክርስቶስ ተአምርትን ተአምራትን ክሰምዕ ግድን እዩ ናይ ግድን እዩ ተአምራት ግን ተጸቢ ይፈልጥ ኣብ ዘይተጸበዮ ሰዓት ንሱ ዝደልዮ ኻልዩ ኢየሱስ ክርስቶስ ግን ናብዝ ሰመጽ ጴጥሮስን ዮሐንስን ከአልፉ ኸለው ሐዋርያው ጴጥሮስን ሐዋርያ ዮሐንስን ከአልፉ ኸለው ከም ልሙድ ሓቲቶም ምጽዋት ክምጽውቱ ወደልዩ ሻዓ መዓልቲ ግን ዝተፈለየት መዓልቲያ ታ ሰዓት እቲኣ ናቱ ሰዓት ያ ነይራ ታ ሰዓት እቲኣ ኣብ ቅድመ ኣምላኽ ንዑ ዝተመደበት ሰዓት ያ ነይራ ስለዚ ዞም ክልተ ናይ ጎይታና መድሕና ኢየሱስ ክርስቶስ ሐዋርያት ብሩርን ወርቅን የብልናን ኢሎሞ ናባና ጠምት ብሩርን ወርቅን የብልናን እቲ ዘለና ክንህበካ ኢና እቲ ዘለና ክንህበካ ኢና ብሩርን ወርቅን ክንህበካ ኣይንኽእልን ኢና ካልእ ነገር ክንህበካ ኣይንኽእልን ኢና ግን እቲ ዘለና ክንህበካ ኢና ሰብ ዘለዎ እዩ ዝህበካ ዘይብሉ ካበይ ከምጻልካ ይኽእል ዋላ ሓደ ብሩርን ወርቅን ዝህብ ሰብ ክህልዎ ከሎ እዩ ተዘይሃልይዎ መሃብ እንዳደለ እንዳሓዘነ ይኸይድ ተልይዎ ድማ ኣውፅኡ ይህብ እቶም ብሩርን ወርቅን ዘለዎም ንዘበናት ብሩርን ወርቅን ሂቦሞ እዮም እዛ መዓልቲ ግን ዝተፈለየት መዓልቲ እያ ሐዋርያት ብሩርን ወርቅን የብልናን ኢሎም ከምቲ ኩሉ ሻዕ ዝለመድካዮ ነገር የለን ሎሚ ግን ሓድሽ ነገር ኢና ንህበካ ሎሚ ሓድሽ ነገር እዩ ኣብ ህይወትካ ዝኸውን ካብቲ ልሙድ ወፃኢ ካብቲ ዝነበርካሉ ኣነባብራ ወፃኢ ሓድሽ ነገር ክንህበካ ኢና ብሩርን ወርቅን የብልናን ግን ንህበካ ነገር ኣሎ ናባና ጠምት ጴጥሮስ ድማ ንሱኻ ጴጥሮስ ናብኡ ኣተኪሩ እናጠመቶ ምስ ዮሐንስ ኮይኑ ናባና ጠምት በሎ ንሱ ኸዓ ካብኣቶም ገለ ዝረክብ መሲልዎ ኣተኪሩ ጠመቶም ናባና ጠምት ምስ በሎ ካባታቶም ገለ ዝረክብ መሲልዎ ኣተኪሩ ጠመቶም ጴጥሮስ ናባና ጠምት ኢልዎ እሱ ድማ ሓደ ነገር ከም ዝቕበል ኣተኪሩ ናባታቶም ጠሚቱ ጴጥሮስ ድማ ወርቅን ብሩርን የብልናን እቲ ዘለና ግና እህበካ ኣለኹ ብስም ኢየሱስ ክርስቶስ ናዝራዊ ተንስእሞ ኪድ በሎ ብየማነይቲ ኢዱ ሒዙ ኸዓ ኣተንስኦ ብኡ እውን ኣእጋሩን ዓንካሪቱን ጸንዐ ብድድሉ ኸዓ ደው በሎሞ ተዛወረ እናተዛወረን እናተሰራሰረን ንኣምላኽ እናመስገነ ድማ ምስኣቶም ናብ ቤተ መቅደስ ኣተወ እዚ ኮይኑ ሐዋርያት ወይ ናይ ጎይታና ናይ መድሕና ኢየሱስ ክርስቶስ ኣገልገልቲ እቲ ዝሃብዎ ካልእ ነገር ኣይኮነን ብሩር ሃብዎን ካብ ልመናዮም ኣውፅኦሞ
ካብቲ ጽቢቶም አውጾሞ ምጽዋት ኣብ ኣፍደገ ኾፊሉ ካብ ምጽዋት ሃቡኒ እንዳበለ ካብ ምልማን ሓራው ጾሞ እቲ ሓርነት ብጎይታና ብመድሕና በኢየሱስ ክርስቶስ ስም ተንስእ ኢሎሞ በእጋሩ እጠዊሉ ዓንካሪቱ ድማ ጸኒዕን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ዓንካሪቱ ጠጠው ምስ በለ እናዘለለ ንኣምላኽ አመስጊኑ እንዳዘለለ ብቲ ዝተፈወሰ እግሩ ንኣምላኽ እንዳመስገነ እንዳዘለለ ንኣምላኽ አመስጊኑ ምስጋና ንኣምላኽ ሂቡ ናይዚ ሰብ ማእሰርቲ ንሓንሳብን ንሓዋሩን ተፈቲዑ ወንጌል ሓራዩ ዘውፅእ እሰብ እዚ ከም ሰብ ክትሪእዎ ከለኹም ለማስ ስለ ዝነበረ ጽግዕተኛ ይነሩ ተጸጊዑ ሰባት ኣብ ሰባት ፈቃድ ተደሪኹ እዩ ዝነብር ነይሩ ብሰባት ፈቃድ እዩ ሰባት ተደልዮም ይወስድዎ ተዘይደልዮም ድማ ኣይወስድዎን ናይ ባዕሉ ፈቃድ ዝነበሮ ሰብ ኣይነበረን እቲ ካልእ እቲ ሰብኣይ እዚ ሰሪሑ ክበልዕ ኣይክእልን ንምንታይ ተይልና ዝለመሰ እዩ ኣጋሩ ዝለመሰ ዓንካሪቱ ክኸይር ዘይክእል ዝለመሰ ሰብ ነይሩ ለማስ ሰብ ነይሩ እዚ ሰብ እዚ ካብ ክልተ ነገር እግዚአብሔር አርናጊፍዎ እቲ ሓደ ካብ ተጸባይነት አናጊፍዎ ኩሉ ሻዕ ካብ ሰብ ዝጽበ ነይሩ ምጽዋት ካብ ሰብ ተሸኪሞም ክወስድዎ ካብ ሰብ ከመልስዎ ካብ ሰብ ገለ ነገር ገዚኦም ከምጽኡሉ ካብ ሰብ ይጽበይ ነይሩ ንምንታይ ኣጋሩ ስለ ዝለመሰ ኣጋር ስለ ዘይብሉ ምኻድ ስለ ዘይክእል ለማስ ስለ ዝኾነ ግን ኢየሱስ ክርስቶስ ናብኡ መጽኡ ኣብታ ናይ መወዳእታ ሰዓት ካብቲ ዝነበሮ ከናግፎ መጽኡ ኢየሱስ ክርስቶስ ሓራ ዘውፅእ ጎይታ እዩ ኢየሱስ ክርስቶስ ሓራ ዘውፅእ ንጉስ እዩ ኢየሱስ ክርስቶስ ሓርነት ሂብዎ አካላዊ ሓርነት ሂብዎ አእምሮዊ ሓርነት ሂብዎ ንዚ ሰብ እዚ መን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሕያውነቱ ኣይቅየርን ኢየሱስ ክርስቶስ ክመጽእ ከሎ ነቲ ማዕለኻታት ኩሉ ፈቲሑ ነቲ ኩሉ ሕንቅሊተይ ፈቲሑ ንሰብ እዚ ኣሰራሲርዎ ከም ብተይ ዘሊሉ ከም ብተይ ዓንዲሩ እግሩ ተፈቲሑ ንኣምላኽ ኣመስጊኑ ሓጎሱ ወሰን ኣይነበሮን ሓጎሱ ደረት ኣይነበሮን እሰብ እዚ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እህበካ ኣለኹሞ ብስም ኢየሱስ ክርስቶስ ናዝራዊ ተንስእ እሞ ኪድ በሎ ብየማነይቲ ኢዱ ሒዙ ኸዓ ኣተንስኦ ብኡውን ኣጋሩ ዓንካሪቱን ጸንዐ በዲድሉ ኸዓ ደው በለሞ ተዛወረ እናተዛወረን እናተሰራሰረን ንኣምላኽ እናመስገነ ድማ ምስኣቶም ናብ ቤተ መቅደስ ኣተወ ኩሎም እቶም ህዝቢ ድማ ክመላለስን ንኣምላኽ ከመስግንን ከሎ ረኣይዎ ኩሎም እቶም ህዝቢ እቶም ዝፈልጥዎ ህዝቢ ኸዓ ረኣይዎ ፍሉጥ እዩ
يفلتيو أبت بيت مقدس زتفلت سبيو أبت بيت مقدس كبابي مصوات هابون خبل استفلت سبيو أتوم حزب كلهم يفلتوا نعو زي فلت سب يلن نزبنات أبت خباب تقميتو مصوات خاب سبات زدلي زنبر سبيو السبزي زي فلت سبعي نبرن أنا تسراسرن أنا زللن نأملاح كمسجن كله أتوم حزبي انتاي دعيو زسراسرو أب بيت مقدس أب أيهود بيت مقدس صلوتي زقبر مصر صار يلم بزوح أب أيهود بيت مقدس سرعاتي زفتسم مصر صار يلم بزوح قاشا نغريزي أب بيت مقدس كسراسر كريو وغلو قاشا نغريو أب بيت مقدس ديسيبلينيو بديسيبلين تهانيسكا أمسكينكا نتسألها دفيقها برئسها تسأليها مخاديو كالي تأمرتن تأمراتن زبها النقر يلن نحق متعفتتات ينبب تسألوتي قبر كاب أوني دحار زخو النقر يلن يسوس كريستوس تمالن لومن نزل عالم هياويو شعام عالتقن حدش نقر كوينو اتفلوت زنبره اتستفلت أسب اتفلوت زخونه اقروز لمسه عنكاريتو تنعن زي كدا زنبره سب اتسبتي يسوس كريستوس فويسو فوسيبو عطعمتو كم شمبق اسرازي تطويلن عنكاريتو تنعن يسوس كريستوس كابتي نزبنات كوف زبللو بوتا اتسيو يسوس كريستوس تمالن لومن نزل عالم هياويو اتوم حزبي تغريموم انتايو رخيبو انتايو زسراسرو اتوم حزب كله رأيو نسبزي اتوم حزب كله اميتومو منيو اتي افدغه ابت بيت مقدس كوفيلو مصوات زقبل انتاي دا يسراسرولو لو ما حدش نغر كوينولو عصمتو تفويسو عنكاريتو صنيعو من فويسو ኢየሱስ ክርስቶስ አጽኒዑ ደው አቢሎ አንካሪቶ ጽኒዑ ደው አቢሎ አጻጽምቱን ትዝለመሰ ፈዊሱ ደው አቢሎ ማን ኢየሱስ ክርስቶስ ናይ ጎይታና ናይ መድሕና ኢየሱስ ክርስቶስ ሐዋርያት እትዘለና ኢየሱስ ክርስቶስ ዩ اتحيال سم اتزفوس سم اتزدحن سم اتحرازوت سم اتزل عالماو سم اتهيوت زهب سم نسو يزلنا نسينا نهبكا نحنا اتشم دما كفوسك ايو كصنعك ايو اتسم دما كاب حزن كاوتيو كسراسرك ايو كمبتي كتعندريها كمبتي كتسعسعيها كاب حزنكا كوصاكايو كاب تصباينت كوصاكايو من ناي ኢየሱስ ክርስቶስ شم ኢየሱስ ክርስቶስ تمالن لومن نزل عالم هياويو او ኢየሱስ ክርስቶስ كمصخلو حراوصيو اناغيفو كمبتي عنديرو زليلو نأملاخ اندا مسغنه چديرو اندا زلله اندا چدره املاخ اندا مسغنه ابت بيت مقدس افدغيو كوفيلو زنبره نزبنات اتاما علتغن اغارو تفويسن عنكاريتو صنيعو ناب بيت مقدس اتيو نابت بحقنيا بيت مقدس بإيسوس كريستوس اتيو ኢየሱስ ክርስቶስ تمالن
لومن نزل عالم هياويو يسوس كريستوس كاب أفدق ناوش تأتيو نزسبزي فويسو يسوس كريستوس كاب أفدق ناوش تأتيو ملو سب جيرو كبرن مسغانان وداسن نغويتانا نمدحنا نيسوس كريستوس يخونو كاب زل عالم نزل عالم كلهم اتوم حزب دما كملسن كملالسن املاح كمسجنن كلو رايو ريومو السبزي قدميو زفلطو مصوات هابوني بمباليو حجگن حدش قانقوا قيرو حدش زما قيرو حدش زما قدم እግዚአብሔር ያብኩም አምላክ ያብኩም ስለዚህ ገበርኩም ላይ ይነሩ ሕጅግን ሙሉ ምስጋና ሙሉ ስግደት ለእግዚአብሔር አምላኩ ምቅራብ ጀሚሩ ንሰብነሩ ዘመስክን ሕጅግን ሙሉ ምስጋና ለአምላክ እንዳሰለለ እንዳተሰራሰረ ለአምላክ ሙሉ ክብሪ ሂቦ ኢየሱስ ክርስቶስ ተማለን ሎመን ንዘል ዓለም ሕያውዩ ደረት የብሉን አምላክ ክፍውስ ከሎ ደረት የብሉን አምላክ ኢየሱስ ክርስቶስ ክፍውስ ከሎ ስጉ ጥራይ ኮነን መንፈሱ ተፈትሑ ናብ ምስጋና ናብ አምልኾ መንፈስ አትዩ ናብ ዕልልታ ናብ ምስርሳር አትዩ እቲ ዝተገበረሉ ሰናይ ክንደየናይ ክቡር ከም ዝኾነ ስለዝተረድኦ በቲ ዝተፈወሰ አጋሩ አመስጊኖ እንዳተሰራሰረ ነአምላክ እንዳተሰራሰረ መስጊንዎ ከምብተይ እንዳአንደረ መስጊንዎ ዝተገበረሉ ሰብ ዝተፈወሰ ሰብ ኢድ አምላክ ዝተዓመ ሰብ يمسجنيو إيد أملاك أبلعليو متيادو زبلت تصب بزعبا زوريو عيش النقنيو اتيز قبرلو أملاك عند حسبه يمسجن يسوس كريستوس تمالن لومن نزل عالم هياويو نسو اتي ابتا صبغتي اتبحال افدغ بيت مقدس تقميطو مصوات زلمن زنبره مخوانو مس علاليو بتي ابو زخنا ነገር ተደነቁን ተገረሙ አለለሞ ክዘልል ከሎ استفلي ነገር ክገብር ከሎ من ከም ዝኾነ አለለሞ أبتا أفدق بيت مقدس مصوات زلمن زنبر سب كم زغونا على اليوم مزرعيو تدنقوم تقرموم يقرميو اكزياب هير زقرم نقر يزقبر زدنق نقر يزقبر بيمان بتعقام نزلو كلهم تدنقوم اتا معلتتي انو سنين حداش معلتنيا ناي هيوتو مقيرو زغونت الله معلتيا سلازينا املاك مسجنو يسوس كريستوس تمالن لومن نزل عالم هياويو هو ناي غويتانا ناي مدحنا ناي يسوس كريستوس تمالن لومن نزل عالم هياويو يسوس كريستوس حجون كمناي تمالي يفتحو يسوس كريستوس حجون كمناي تمالي حارا يوتسيو يسوس كريستوس كمناي تمالي حجون فوسالو يسوس كريستوس زناقف قويتايو إذا شمزي حيال شميو موت سعيرو استسأنا قويتانا
ናይ ኢየሱስ ክርስቶስ ስም ፈዋሲዩ ናይ መድሕና ናይ ኢየሱስ ክርስቶስ ስም ህይወት ዝህብዩ እዚ ስም እዚ ሓያል ስም እዩ እዚ ስም እዚ ፈዋሲ ስም እዩ እዚ ስም እዚ ዘናግፍ ስም እዩ እዚ ስም እዚ ሓራ ዘውፅእ ስም እዩ እዚ ስም እዚ ህይወት ዝህብ ስም እዩ መን ኢየሱስ ክርስቶስ ኢየሱስ ክርስቶስ እዚ ስም እዚ ዘድሕን ስም እዩ እዚ ስም እዚ ዝፍውስ ስም እዩ እዚ ስም እዚ ህይወት ዝህብ ስም እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብሪ ንጎይታ ይኹን ናይ ጎይታና ናይ መድሕና ናይ ኢየሱስ ክርስቶስ ስም ፈዋሲ እዩ ናይ ጎይታና ናይ ኢየሱስ ክርስቶስ ስም መድሕን እዩ ናይ ጎይታና ናይ ኢየሱስ ክርስቶስ ስም የናግፍ እዩ ሓራ የውፅእ እዩ ናይ ጎይታና ናይ መድሕና ናይ ኢየሱስ ክርስቶስ ስም ፈዋስን ዘለዓለማውን ስም እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ይመስገን ጴጥሮስ ድማ ወርቅም ብሩሩን የብልናን የብለይን እቲ ዘለኒ ገና እህበካለሁ በስም ኢየሱስ ክርስቶስ ናዝራዊ ተንስእሞ ኪድ በሎ በስም ኢየሱስ ክርስቶስ ናዝራዊ ተንስእሞ ኪድ በሎ ክብሪ ንጎይታ ይኹን ኢየሱስ ክርስቶስ እቲ ዘለዓለማውን ጻድቅን ሓያልን ፈዋስን ዝኾነ ጎይታ እዩ ኢየሱስ ክርስቶስ ስሙ በኃይሊ ክግለጽ ከሎ ኩሉ ሻዕ መዘራረብ ዝኸውን ተደኒቆም ተገሪሞም ሐዋርያት ኢየሱስ ክርስቶስ መን ከም ዝኾነ ይፈልጥዮም በመን ሽም እሱ ከም ዝተገበረ ተአምርትን ተአምራትን ከም ዝኾነ ይፈልጥዮም እቶም ህዝብ ግን ተገሪሞም ተደኒቆም አይተረፉን ሐዋርያው ጴጥሮስ ንኢየሱስ ክርስቶስ ሰቢኹሎም ንመን ነቲ ተአምርትን ተአምራትን ዝገበረ ጎይታ ከምዚልዎም ቁጥር 11 እንቶም ህዝቢ እቲ ዝሓወ ሰብኣይ ምስ ጴጥሮስን ዮሐንስን ለጊቡ እቶም ህዝቢ ብምሉኦም ብዓቢ ምግራም ናብኣቶም ናብቲ ገበላ ሰሎሞን ተባሂሉ ዝጽዋዕ ጎየዩ ጴጥሮስ ነዚ ምስራኤ ነቶም ህዝቢ ከም ዝስዕብ እናበለ ተዛረቦም ኣቱም ሰብ እስራኤል ንምንታይ ብዝትግረሙ ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንዓና ትጥምቱለኹም ኣምላኽ ኣቦታትና ኣምላኽ አብርሃም ይስሐቅ ያዕቆብ ንወዱ ኢየሱስ ኣኽበሮ ንስኻትኩም ግና ነቲ ጲላጦስ ይፈታሕ ኢሉ ዝፈረደሉ ኣሕሊፍኩም ሃብኩሞ ኣብ ቅድሚ ጲላጦስ ከዓ ክሓድኩሞ እወ ንስኻትኩም ነቲ ቅዱስ ጻድቕ ክሂድኩሞስ ነቲ ሰብ ዝቐተለ ሰብኣይ ክፍትሓልኩም ለመንኩም ነቲ ወሃቢ ህይወት ቀተልኩሞ ንዑ ኣምላክ ካብ ሙታት ተንስኦ ንሕና ከዓ ነዚ ምስክሩ ኢና ስሙ ማለት ብስሙ ምእማን ነዚ ትርእይዎም እትፈልጥዎን ሰብኣይ ኣጽኒዑ እታ ብኢየሱስ ምእማን ድማ ነዚ ኣብ ቅድሚ ኩላትኩም ሙሉእ ጥዕና
ሃበቶ እወ ሐዋርያው ጴጥሮስ መልእክቶም መሐላሊፉ ንምንታይ ትግረሙ አትገረሙ ለምን ትገረማላችሁ ንምንታይ ትግረሙ ክትግረሙ የብልኩምን ንምንታይ እዚ ነህና በኃይልና በኽእለትና ወይ በጽድቅና ዝገበርናዮ አይኮነን ይሉ በተተእምርትን ተአምራትን ነቶም ዝተገረሙ ሰባት እወ ኣብቲ ቤተ መቅደስ ከባቢ ዝነበሩ ይስዕብዎም ዝነበሩ በአንክሮ ዝሪእዎም ዝነበሩ ሰባት ናብ ኢየሱስ ክርስቶስ ከም ዝጥምቱ ገይርዎም ናመን ናብ ኢየሱስ ክርስቶስ ነህና በኃይልናን በጽድቅናን ከም ዝገበርናዮ ንምንታይ ናባና ትጥምቱ በኃይልናን በጽድቅናን አይገበርናዮን ንቶም ጻድቃኒና ኢሎም ኣብቲ ቤተ መቅደስ ዝመላለሱ ንዝነበሩ ንቶም በጽድቆም ዝምክሑ ዝነበሩ ህዝብታት ካህናት ፈሪሳውያን ሃይማኖተኛታት ኣብቲ ቤተ መቅደስ ንኽሰግዱን ክጽልዩን ንዝመጹ እዚ ንሕና በኃይልናን በጽድቅናን አይገበርናዮን ንሕና ክንገብሮ ኣይንኽእልን ኢና ነዚ ግን ዝገበረ ኣሎ ንምንታይ ትግረሙ ንምንታይ ትድነቁ ነዚ ዝገበሮ ኢየሱስ ክርስቶስ እዩ በገዛ ኃይልና ወይስ ነዚ ክኸይድ ከም ዝገበርናዮ ንምንታይ ንዓና ትጥምቱለኹም አምላክ አቦታትና አምላክ አብርሃም ይስሐቅ ያዕቆብ ንወዱ ኢየሱስ አክበሮ ንወዱ አምላክ አብርሃም አምላክ ይስሐቅ አምላክ አቦታትና ንወዱ ኢየሱስ ክርስቶስ አክቢሩዎ ኢየሱስ ከቢሩ እስኻትኩም ንጴንጤናዊ ጲላጦስ አሕሊፍኩም ዝሃብኩሞ ኢየሱስ ክርስቶስ ብስሙ ዝተገበረ ተአምርትን ተአምራትን እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ተአምርትን ተአምራትን ናብ ኢየሱስ ክርስቶስ ከም ዝጥምቱ አንካር አንካሪቱ ጸኒዑ ደው ዝበለ ሰብ መዘራረቢ ምስኮነ እሰብዚ በስም ኢየሱስ ክርስቶስ እዩ ተፈዊሱ ስለዚ ኢየሱስ ክርስቶስ አክበሮ እግዚአብሔር አክበሮ አቡኡ አክቢሩዎ እዩ ንኢየሱስ ክርስቶስ ንሕና ይገበርናዮን ኢሉ ጴጥሮስ እዚ ናትና ክእለት አይኮነን በኃይልና አይኮነን በጽድቅና ውን አይኮነን እዚ በመን በትናዝራዊ ኢየሱስ ክርስቶስ ሃሌሉያ በኢየሱስ ክርስቶስ ዝኾነ ተአምርትን ተአምራትን እዩ እቲ ሐቀኛ ተአምርትን ተአምራትን ናብ ክርስቶስ ሰባት ከም ዝጥምቱ ዝገብር ዋላ የማንን ጸጋምን ዘለው ሰባት ዋላ እንት ተአምርትን ተአምራትን ዝኾነሉ ሰብ ንአምላክ ከመስግን ይገብሮ ንአምላክ ከኽብር ይገብሮ ብዙርያን ዘለ ሰብ ድማ ናብ ክርስቶስ ከም ዝጥምት ይገብሮ ተአምርትን ተአምራትን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናይ ኢየሱስ ክርስቶስ ስም ፈዋሲ እዩ ኢየሱስ ክርስቶስ ሰርሖ ሰናይ ግብሪ ኢየሱስ ክርስቶስ ብዝወድኦ ሰናይ ግብሪ ንሽሙ ክብሪ ይወስድ ንሽሙ ክብሪ ይህብዎ
اتستفوس يخون اتهم بزوريا زلو كبري نغويتانا نمدحنا نإيسوس كريستوس ترى ازقبو نشي فواسي كالي فواسي يلن بمنفساو حيلي زفوس إيسوس كريستوس ترايو كابو وطائي ناي كاليو ناي ديابلوسيو ناي أغاننتيو ناي كفو منافستاتيو يسوس كريستوس تمالن لومن نزل عالم هياوي يسوس كريستوس تمالن لومن نزل عالم هياوي يسوس كريستوس تمالن لومن نزل عالم هياوي كاب استفلالي كفلتات كرينا يسوس كريستوس تمالن لومن نزل عالم هياوي قبر حواريات معراف 4 قطر 10 كمزي يبل بسم اتي نسخاتكم سقلكومو أملاخ كاموتا زتنسو يسوس كريستوس نازريتاوي بؤو ازي اب قدميهم تعيو داويلو كمزلو اب كلاتكمن اب كل حزب اسرائيل يفلط ازي تريو زلهم تعيو داويلو تريو زلهم እግዚአብሔር አምላክ ከሙታን ዘተንስኦ በጎይታና መድህና በኢየሱስ ክርስቶስ ስም ተፈዊሱ ጠጣው ኢሉ ከምዘሎ ኩሉ ህዝቢ እስራኤል ይፍለጥ ካልእ መድህን የለን ኢሉ እተኻልአይ ግብረ ሐዋርያት ምዕራፍ 10 ቁጥር 38 ማለት ብዛዕባ ኢየሱስ በዓል ናዝሬት አምላክ በመንፈስ ቅዱስም በኃይልን ከምዝቀበኦ አምላክ ምስኡ ስለዝኾነ እናዞረ ጽቡቅ ከምዝገበረ ነቶም ሰይጣን ዘአሰሮም ኩሎም ከአ ከምዝሖየ ንስኻትኩም ትፈልጡ ኢኹም እወ እናዞረ ሰናይ ዝገበረ ሕጅውን ሰናይ በመግባር ዝፍለጥ ኢየሱስ ክርስቶስ ጥራዩ ኢየሱስ ክርስቶስ ትማልን ሎምን ንዘልዓለም ሕያው ሰናይ ዝገብር ካብ ማእሰርቲ ዝፈትሕ ካብ ማእሰርቲ አጋንንት ዘራግፍ ዘናግፍ ኢየሱስ ክርስቶስ ጥራዩ ነጋንንት ዘርግፎም ንአጋንንት ዘፍርሶም ንኽፉአት መናፍስት ዘፍርሶም ኢየሱስ ክርስቶስ ጥራዩ ንሕማም ዝፍውሶ እቲ ሓቀኛ ፈውሲ እቲ ታንጀብል ዝኾነ ፈውስ እቲ ዝጭበጥ ፈውሲ በኢየሱስ ክርስቶስ ስም ጥራይ ዝኸውን ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢየሱስ ክርስቶስ ዝፈትሖ መን ከአስሮ ይኽእል ኢየሱስ ክርስቶስ ዘናገፎ መን አርዑት እንደገና ክጽዕነሉ ይኽእል ኢየሱስ ክርስቶስ ሓራ ዘውጾ መን እንደገና ንባርነት ክደልዮ ይፍትን ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢየሱስ ክርስቶስ ሓርነት ዘውፅእ ጎይታ እዩ ኢየሱስ ክርስቶስ ሓራ ኣብ መስቀል ካብ ዝወድኦ ሓደ ነገር ኢየሱስ ክርስቶስ ሓደ እዩ ንደቂ ሰብ ኩሉ ኃጢአት ዝኸውን ደም ኣብ መስቀል ኣፍሲሱ ስጉ ሂቡ ኢየሱስ ክርስቶስ ኢየሱስ ክርስቶስ ኣብ መስቀል ናይ ደቂ ሰባት ኩሎም ደቂ አዳም ኃጢአት ዕዳ ተኸፊሉ ነዝተቐበልዎ ብስሙ ንዝኣምኑ ኩሉ ውልድነት አምላክ ክረኽቡ ድማ ዕድል ሂቡ ኢየሱስ ክርስቶስ ትማልን ሎምን ንዘለዓለም ሕያው ቃል ስጋ ዝኾነሉ ምስጢር ጸጋን ሐቅን ተመሊኡ
ዝተገለጸሉ ሚስጥር ቃል ስጋ ዝኾነሉ ሚስጥር ቃል ወልድ ክርስቶስ ስጋ ለቢሱ ዝተገለጸሉ ሚስጥር ንደቂ ሰባት ሓራ ከውፅኡ ካብ ኃጢአት ሓርነት ከውፅእ ንዲያብሎስን ሰራዊቱን ከፍርሶ ከፈራርሶ ንናይ ዲያብሎስ ስራሕ ከፍርስ ኢየሱስ ወዲ አምላክ በስጋ ዝተገለጸ አምላክ እዩ ኢየሱስ ክርስቶስ እቲ ቃል ስጋ ዝኾነ ጸጋን ሐቅን ተመሊኡ ዝተገለጸ ኢየሱስ ክርስቶስ ተማለን ሎምን ንዘል ዓለም ሕያው እዩ ኢየሱስ ክርስቶስ ናይ ኃጢአት ዕዳኻ ከፊሉልካዩ ናብኡ ነዓ ንሓንሳብን ንሓዋሩን ዝኸውን መስዋዕቲ ኣብ መስቀል ደሙ ፈሲሱ ነዓኻ ነዓኺ ደሙ ፈሲሱ ኢየሱስ ክርስቶስ ሕይወት ክህበካ ሕይወት ክህበኪ ሕይወት ክህበናዩ ኣብ መስቀል ተሸንኪሩ ካለ ሚስጥር ካለ ትርጉም የብሉን ኢየሱስ ክርስቶስ ተማለን ሎምን ንዘል ዓለም ሕያው እዩ ነዓኻዩ ኢየሱስ ነዓኺዩ ኢየሱስ ነዓኻትኩም እዩ ኢየሱስ ስጉኡ ዝተቆረሰ ነዓኻ ፈውሲዩ ንስጋኻ ፈውሲ ናይ ኢየሱስ ክርስቶስ ሽም በእምነት ጸዋዓዮ ኢየሱስ ክርስቶስ ጎይታ ከም ዝኾነ በአፍካ መስኪርካ እግዚአብሔር አምላክ ከሙታት ከም ዘተንሶ በልብኻ አሚንካ ትድህን ድህነት ማለት እዚዩ ኢየሱስ ክርስቶስ ተማለን ሎምን ንዘል ዓለም ሕያው እዩ ኢየሱስ ክርስቶስ ንዲያብሎስን ንሰራዊትን ንሕልቅነትን ንስልጣናትን ስልጣኖም ገፊፉ ኣብ አደባባይ ጥርሖም ዕርቃኖም አዚሩዎም ኢየሱስ ክርስቶስ ተማለን ሎምን ንዘል ዓለም ሕያው እዩ ናይ ጎይታና ናይ መድሕና ኢየሱስ ክርስቶስ ጸጋን መንፈስን ሕጅውን ሕያው እዩ በእምነት ተተቀቢልካዮ እቲ ደም ሕያው እዩ እቲ ስጋ ሕያው እዩ በመንፈስ አባኻ ኣብ ሕይወትካ ኣብ ሕይወትኪ ኣብ ናብራኻ ፈውስ ከምጽአልካ ይኽእል እዩ ኢየሱስ ክርስቶስ እቲ ሐቀኛ ፈዋሲ እዩ ኢየሱስ ክርስቶስ እቲ ሐቀኛ ሓራ ዘውጽእ ንሱ እዩ ኢየሱስ ክርስቶስ እቲ ሐቀኛ ሓርነት ዝህብ ማእሰርቲ ዝበትክ ዝበታትኽ ኢየሱስ ክርስቶስ ጥራይ ካለ የለን መድሕን እሱ እዩ ኣብ ሰማይ ይኹን ኣብ ምድሪ ካልእ ስም የለን ሕይወት ዝህብ ስም ዘናግፍ ስም ዘለዓለማውነት ዘልብስ ስም ኢየሱስ ክርስቶስ ጥራይ ኢየሱስ ክርስቶስ ተማለን ሎምን ንዘል ዓለም ሕያው እዩ እወ ቃል ስጋ ዝኾነሉ ሚስጥር ጸጋን ሐቅን ኮይኑ ዝተገለጸሉ ሚስጥር ነዓኻ እዩ ነዓዩ ነዓኻትኩም እዩ ዝኾነ ይኹን ኃጢአት በኢየሱስ ክርስቶስ ደም ይድምሰስ እዩ ብንስሐ ጥራይ ናብ ክርስቶስ ምምጻዩ ኢየሱስ ክርስቶስ ናይ ሕይወትካ ጎይታ ናይ ሕይወትክ ጎይታ ከም ዝኾነ ጥራይ ምእማን ጥራይ ዘድልየካ ክትቀበሎ ጥራይ ዘድልየካ ኢየሱስ ክርስቶስ ኣብ ልብኻ ክትእትዎ ብቕንዕናን ብትሕትናን ኣብ ልብኻ እትዎ ኣቱም ጾር ዝኸበደኩም ናባይንዑ ኣነውን ከዕርፈኩም ዝበለ ጎይታ ጾር ዝኸበደካ ናይ ሕይወት ጾር ዝኸበደካ ኣብ ሕይወትካ ሸኽሚ ዘለካ ኢየሱስ ክርስቶስ ካብ ሸኽምኻ መንፈሳዊ ሸኽሚ ከራግፈልካ እዩ ኢየሱስ ክርስቶስ ካብ ዘለዓለም ንዘለዓለም ሕያው እዩ ሃሌሉያ ጴጥሮስ ድማ ኢንያ ኢየሱስ ክርስቶስ ይሕውየክሎ ተንስኢ በዓለኸ እንጽፊ አንጽፍ በሎ
بوبوخا تنسى قبرها وريات معرفت شعبته قطر 34 يسوس كريستوس يحويك الله اتزحوي يسوس كريستوس يو اتعرازه وتص يسوس كريستوس تراي مدحان بخال يلن اب تحت السماء يخون اب لعل السماء اب تحت المدر يخون يسوس كريستوس تمالن لومن نزل عالم هياويو هو يسوس كريستوس تمالن لومن نزل عالم هياويو اتعرازه وتص اتزناقف يسوس كريستوس يو ازنا يزل عالم قويتا ازنا يزل عالم نقص ازنا يزل عالم هيوت زغونه املاخ اتحقنيا املاخن نايزل عالم هيوت زغونه يسوس كريستوس نسيو حرا زوت حرنت زغوناصف يسوس كريستوس ترايو ناي قويتانا ناي مدحنا ناي يسوس كريستوس نسب زلو فقري ندك سبات زلو فقري عم مسقلو تغليصو ببدلنان بحاتياتنان موتات كلنا እግዚአብሔር مسودو بكريستوس هيوت هيبونا ኤፌሶን ካላይ ምዕራፍ ካብ ቁጥሪ 8 ተጀሚርና ክንሪኦ ንኽእል ጸጋ በእምነት አድሕኑኩም ዩ ንሱ ድማ ስራሕ አምላኽ እዩ ናይ ሰብ ስራሕ አይኮነን እቲ ናይ ድሕነት መገዲ ናይ ማንም ካህን አይኮነን ነቢያት ዝሰርሕዎ አይኮነን ሐዋርያት ዝሰርሕዎ አይኮነን ካህናት ዝሰርሕዎ አይኮነን እቲ ከጽድቕ ህይወት ክህብ ዝኽእል ኢየሱስ ክርስቶስ ጥራይ ካል የለን እቲ ናይ ህይወት መገዲ ትንሣኤን ህይወትን ዝኾነ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ክንጽሊና ኣብ ደጋብ ዝተፈላለየ ቦታ ዘለኹም ነዚ ፕሮግራም ትከታተሉ ንኢየሱስ ክርስቶስ ኣብ ህይወትኩም ኣእትዎ ኢየሱስ ክርስቶስ ናይ ህይወት ብሩሩን ወርቅን ይበካኒ ኣብ መንግስተ ሰማያት ካዝና የለን ህይወት እዩ ዘሎ ኣብ መንግስተ ሰማያት ብሩሩን ወርቅ የለን ኣብ መንግስተ አምላኽ ህይወት እዩ ዘሎ ህይወት እዩ ዝበካ ትንሣኤን ህይወትን ዝኾነ ጎይታ እሱ ናይ ዘለዓለም ህይወት ዝመልኦ ናይ ዘለዓለም ህይወት ተስፋ ከፍሰልካዩ ከፍሰልኪዩ እሱ ዝህበካ ፈውሲዩ ካብ ሰማይ ዝህበካ ጸጋዩ ካብ ሰማይ ዘፍሰልካ ጽድቂዩ ዘልብሰካ ኃይልዩ ዘልብሰኪ ኢየሱስ ክርስቶስ ብሩሩን ወርቅን አይኮነን ዘንጠብጥበልካ የብሉን ኢየሱስ ክርስቶስ የብሉን ህይወት ይዝህበካ አነ ህይወት ከሆነልኩም ህይወት ክበዝሓልኩም መጽ እትሌባ ግን ክሰርቅን ክዓርድን ከጠፍእን ዝመጽ ነተሐራድን ነትመጥፊእን ዝኾነ ዲያብሎስ ሰዓረ ኢየሱስ ክርስቶስ አሎ ኣብ ልብኻ ኣትዎ ክንጽሊና ኢየሱስ ክርስቶስ ትማልን ሎምን ዘለዓለም ሕያው ኢኻ ዝመስለካ የለን ዝወዳደረካ የለን ብዝተፈላለየ መገዲ ነዚ ፕሮግራም ዝከታተሉ እቲ ናይ ህይወት መንፈስ እቲ ናይ ህይወት ጸጋኻ ኣብ ልዕሊኦም ክፈስስ ንጽሊ ኣለና ሽምካ ሓያል እዩ ዘለዓለማዊ እዩ ፈዋሲ እዩ ሓራ የውፅእ እዩ ኃይሊ ጸልማት ይቕንጥጥ እዩ ሕማም አካላዊ ስቃያት ሕማም ዝቕንጥጥ ሽምካ ካብ ዘለዓለም ንዘለዓለም ኣብ ህይወቶም ይኹን ዝተፈላለየ አጋንንታዊ ማእሰርቲ ይበታተኽ በጌታ በኢየሱስ ክርስቶስ ስም ዝተፈላለየ አጋንንታዊ ማእሰርትታት ናይ ጸልማት አሰራርሓ በስውርን በግልጽን ሰርሕ ናይ መናፍስት ኃይሊ በኢየሱስ ክርስቶስ ስም ይሰባበር ዝኾነ ይኹን ናይ ሕማም ኃይሊ ኣብ ስጋ ዝተቐመጠ በኢየሱስ ክርስቶስ ስም ይተንስእ
በጌታ በኢየሱስ ክርስቶስ ስም ኃይል ፈውሲ ይሕለፍ ምኽሪ ጸልማት ይውደቕ ምኽሪ አጋንንቲ ይሰባበር ብዝተፈላለየ ሕማም ዝሳቀዩ በጌታ በኢየሱስ ክርስቶስ ስም በዚ ሰዓት እዚ ፈውስ ኣብ ልዕሊኦም ይኹን በዚ ሰዓት እዚ ኃይሊ ኢድካ ኣብ ልዕሊኦም ኣብ ቤቶም ኣብ መደቀሲኦም ኣብ መነባብሮኦም ኣብ ዘለውዎ ቦታ እትናትካ ኃይሊ እትናትካ ፈውሲ ኣብ ልዕሊኦም ይፍሰስ በናዝሬቱ ጌታ በኢየሱስ ክርስቶስ ስም ማንኛውም አጋንንታዊ አሰራርሃ በኢየሱስ ክርስቶስ ስም ዝተነቀለ ይኹን መናፍስታዊ ሕማም ይበተን አጋንንታዊ ሕማም ይበተን በናዝሬቱ ጌታ በኢየሱስ ስም እሳት ይብላው የጌታ የኢየሱስ ክርስቶስ የስሙ ሰደድ እሳት ይብላው በጌታ በኢየሱስ ክርስቶስ ስም እሳት ውሃን እንደሚያፈላ የአጋንንትን ጉልበት ያንድደው በጌታ በኢየሱስ ክርስቶስ ስም ጉልበቱ ይሰበር ኃይሉ ይመታ ኪዳኑ ለዘላለም ይፍረስ ኢየሱስ ነመስግነካ ክብርን ምስጋናን ውዳሰን ካብ ዘለዓለም ንዘለዓለም ንህበካ ቃል ስጋ ዝኾንካ ጸጋን ሐቅን ኮይንካ ዝተገለጽካ ኢየሱስ ክርስቶስ ክብርን ውዳሰን ምስጋናን አምልኾን ካብ ዘለዓለም ንዘለዓለም ንዓኻ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ አሜን